سلام نقولو እንኳን ናብ ቻናሌ ብድሓን መጻኹም ንለማዓንቲ ሒዘልኩም ዝመጻኽ ድማ ጀመርቲ ዩቲዩበራት ኮይና ካብ ዘገድስና አፕሊኬሽንን ዌብሳይትን ንምንታይ ይጠቅመናን ማዓዝ እንጥቀመሎምን ንዝብል በ5 ደረጃ ከፋፊለ ንምግላጽ ክሙክሬ ሓቢርኩም ንጽንሑ ሕጂ ብቀጥታ ናፍቲ ቪዲዮ ኮስዶ እቲ በቀዳማይ ደረጃ ዝሰራሕዎ ቪዲዮ ኤዲቲንግ ጀመርቲ ዩቲዩበራት ኮይና ቪዲዮና ኤዲት ንምግባር ዘቃልልና አፕሊኬሽን ናምነት CapCut allo, KineMaster allo, InShot allo. Zom applications yom bumulom app Play Store weka app Store bumkhad download gerna khntqamalom nkhilina ማለት እዩ በዚህ ጀማሪ ዩቲዩበር ኮይኑ ወይካ አንስተፋላሊው ናይ ፌስቡክ ኮን ይኽል ቲክቶክ ኮን ይኽል ዝጥቀመሎም CapCut-ና InShot እዩ በተለይ ቲክቶክ መውዛሕት ሰብ CapCut ይዝጥቀም ነገር ግን CapCut ተጥቀሙ ዝበለጸይ ምክንያቱ ቪዲዮኹም ጽሬት ብዘለዎ መልክዕ ከቃናውረልኩም ስለዝኽእል ማለት እዩ እቲ በኻልአይ ደረጃ ዝሰራሕዎ ድማ ጀመርቲ ዩቲዩበራት ኮይና ሕጅውን ተምቢኔል ንዩቲዩብና ወይ ከዓ ንቪዲዮና ንምስራሕ ዘቃልሉልና አፕሊኬሽን ማለት እዩ ናምነት ፒክስላብ ፒክስአርት ኮታስ ብዙሓት ዝተፋላለዩ ተምቢኔልና ሎጎ መስርሒ ዝኾኑ አፕሊኬሽናት አለው እዞም አፕሊኬሽን ዚኦም ከምቲ ናይ ቀዳማይ ደረጃ ዝነገርኩኹም አፕ ፕሌይ ስቶር ወይ ከዓ አፕ ስቶር ብምኻድ ዳውንሎድ ክንገብሮም ንኽእሊና ማለት ናምነት አነ ክልቲኦም ይጥቀመሎም ፒክስላብና ፒክስአርት ፒክስላብ ኒ ፕሮፋይል ወይ ከዓ ሎጎ ንምስራሕ ይጥቀመሉ ማለት እዩ ፒክስአርት ድማ ተምቢኔለይ በፒክስአርት ዝሰርሖ ማለት እቲ ብሳልሳይ ደረጃ ዘቅርበልኩም ድማ ጀመርቲ ዩቲዩበራት ጥራሕ ዘይኮነስ ብዙሕ ተኸተልቲ ዘለውዎም ዝጥቀምሉ ዌብሳይት ይኽጥቀመኩም ማለት እዩ እዚ ዌብሳይት እዚ ናጻ ዝኾኑ ቪዲዮታት ፎቶታት ዝተፋላለዩ ንባክግራውንድ ዝጠቅሙና ዝህበና ዌብሳይት እዩ ማለት እዩ እዚ ዌብሳይት እዚ ዝኾነ ዓይነት ቪዲዮ ብዛዕባ ፍቅራዊ ዛንታ ክኸውን ይኽእል ብዛዕባ ዝተፋላለዩ ቪዲዮታትን ፎቶታትን ኣብኡ ኸይድና ክነውርድ ንኽእሊና ማለት እዩ እዚ አፕሊኬሽን ምውራድ ኣየድለናይ ናብ ክሮም አፕ ብራውዘር ብምኻድ ዝተፋላለዩ ዌብሳይታት ኣለው ንዓኣቶም ክጥቀመኩም ንኣብነት www.pixel.com ዝብልኒ ሓደ ካልኣይ ድማ www.vidivo.net ዝብልኒ ሳልሳይ ድማ www.vdz.com ዝብሉ ዌብሳይት ኣለው ማለት እዩ እዚኣቶም ኣፍቲ ናይ ክሮም አፕ ከድና ዝተፋላለዩ ካብ ኮፒራይት ናጻ ዝኾኑ ቪዲዮታት ዳውንሎድ ጌርና ምስቲ ንሕና ንሰርሖ ቪዲዮ ክንጥቀመሎም ንኽእል ማለት ንኣብነት ንምጥቃስ ዝኣክል ሓንቲ ዋላ ኸሪእኩም www.vidivo.net ኢለ ክጽሕፍየ ማለት እዩ ሕጂ ኣብዚ ብዙሕ ዝርዝር ሊስት ተምጽለኒ ካብዞም ሊስት ዘምጽለይ ከፊልካ ክተወርዶ ትኽእል ቪድዮ ኣሎ ናጻ ቪድዮ እውን ኣሎ ግን ንሕና ከምቲ ዝበልኩኹም ጀመርቲ ዩቲዩበራት ክሳብ ዝኾና ዞም ፍሪ ዝኾኑ ቪድዮታት ኢና ናውረድና ክንጥቀም ዘለና ማለት እዩ ምክንያቱ ጀመርቲ ዩቲዩበር ኮይንካ ከፊልካ ክተውርድ ብጣዕሚ ስለ ዝኸብድ ማለት እዩ እቲ ብራብዓይ ደረጃ ሒዘልኩም ዝመጻኹ ድማ ድምጺ ወይ ከዓ ቮይስ ሪኮርድ ክንቀድሕ እንድሕር ደሊና ዘቃልሉልና አፕሊኬሽን ምክንያቱ ጀመርቲ ክሳብ ዝኾና ሰዓት ማይክ ዘይክህልወና ይኽእል እዩ ስለዚ በቀሊሉ ሳውንድ ሪኮርድ ክንጥቀም ንኽእሊና ብሞባይልና ማለት እዩ ካው ድማ ናብ ፕሌይ ስቶር ብምኻድ እውን ስክሪን ሪኮርድ ዳውንሎድ ጌርና ክንጥቀም ንኽእሊና ዝተፋላለዩ አፕሊኬሽናት ኣለው ንሳቶም ዳውንሎድ ናገበርና ክንጥቀም ንኽእሊና ማለት እዩ እቲ ብ5ይ ደረጃ ዝሰራሕዎ ድማ ነዞም ኣብ ላዕሊ ክገልጸልኩም ዝጸናሕኹ ብምልኦም ብሞባይል ክንጅምር ንኽእሊና ኩሎም ተም ዝገለጽክዎም ብሞባይል ክስርሑ ዝኽእሉ አፕን ዌብሳይትን እዮም ማለት እዩ እንደገና ግን ኢንተርኔት ክህልወና ክኽእል ኣለዎ ዳታ ክኸውን ይኽእል እዩ ዋይፋይ ክኸውን ይኽእል እዩ ብሮድባንድ ክኸውን ይኽእል እዩ እዛ ቪድዮ እዚኣ ሓጋዚት ኮይና እንድሕር ዳረኺኩማ ላይክ ሼር ሳብስክራይብ ብምግባር ኣተባብዑኒ ሓቢርኩም ንስለ ዝጸናሕኹም ኣዝየ ዘመስግን ሰሰናይ ንዓኹም ጽንሑ ብሰላም